ኣለኺ? ደሓን ዶ? ርሑስ ዒድ። ሓፍተይ፣ ኣሜን። ኣሕቢሩ። ደሓን ዶ? ጽቡቕ። ተፈደሊ፣ ኣርሕቢ። ተፈደሊ፣ ኣርሕቢ፣ ኤለታ ሓፍተይ። ኣርሕቢ፣ ኮፍ በሊ። ጽቡቕ፣ ደሓን ኢና፣ ኤለታ ሓፍተይ፣ ጽቡቕ ኣለና። ከመይ ኣሎ? ከመይ ኣለኺ ንስኺ? ደሓን ዲኺ? ከመይ ስድራ? ጽቡቕ። ጽቡቕ። ረመዳን ከመይ ተወዲኡ? ጽቡቕ፣ ብጣዕሚ ጽቡቕ። ክቡራት ተዓዘብትና፣ ደጊምና መላእ ህዝቢ ኤርትራ ኣብ ውሽጥን ወጻእን ርሑስ ዒድ ኣልፈጥር ይግበረልና እናበልና፣ ከም ትዕዘቡና ዘለኹም ኣብ ስድራ ቤት ገዛ ናይ ሃና ነጋሽ ኢና ዘለና። ብኣጋጣሚ ናይ ዒድ ኣልፈጥር ድማ እዚ ገዛ ወቂቡ ኣዝዩ ደስ ዘብል ሽሻያት ተቐሪቡ፣ ዒድ ኣልፈጥር ብጽቡቕ ብሓጎስ ብሰላም ነሕልፎ ኣለና። ቅድሚኡ ግን ወይዘሮ ሃና ኣብ ሕኛን ምሕኛንን ጽቡቕ ተመክሮ እዩ ዘለዋ። ብኸምኡ ድማ ኢና መሪጽና ምስ ወይዘሮ ሃና ከነዕልል መጺና ዘለና። ሕኛን ኣብዚ ግዜ እዚ በጺሕዎ ዘሎ ደረጃ ኣብ ምንቃሽን ካልእን በጺሑ ኣሎ ማለት እዩ። ብዛዕባ እዚ ንእሽተይ ዕላል ክህልወና እዩ ክቡራት ተዓዘብትና። ቅድሚኡ ግን ብዛዕባ ሕኛ ገለ ክንብል ኢና። ማለት ብሓፈሽኡ ሕኛ ክበሃል እንከሎ ኣብ ህንዲ፣ ማእከላይ ምብራቕ፣ ሓውሲ ደሴት ዓረብ፣ ኣብ ኣፍሪቃ ድማ ኣብ ማእከላይ ኣፍሪቃ፣ ሰሜን ከምኡውን ምዕራብ፣ ብሓፈሽኡ ኣብ ቀርኒ ኣፍሪቃ እውን ኣዝዩ ዝውቱር ባህላዊ መመላኽዒ እዩ። ሕኛ ክበሃል ከሎ ኣብ መመላኽዒ ኣብ ሰብነትና ይኹን ኣብ ጸጉርና ተቐቢኡ ዝተፈላለየ ጽባቐ ዝህብ እዩ። ናብ ሃገርና እንተ ደኣ መጺና እውን ነዊሕ ሰረት ዘለዎ ኮይኑ፣ ካብ ጥንቲ ኣትሒዙ ኣብ ኩለን ብሄራትና ብሓፈሽኡ ከም መመላኽዒ ጥራይ ዘይኮነን ኣብ ናይ ጥዕና ኣጋጣሚታት እውን ንጥቀመሉ ኢና ማለት እዩ። ሕኛ ክንብል እንከለና ኣዴታትና ካብ ቀደም ኣትሒዘን ከዘውትርኦ እንከለዋ ኪንዮ ጽባቐ ኣብ መለሳልሲ ንቆርበት ይኹን ንጅማውቲ ኣብ ቅርጥማት ኣብ ዘጋጥመን እዋን እውን ሕኛ ብምዋእ ይፍውስኦ ከም ዝነበራ እዩ ዝሕበር። ንመመላኽዒ እውን መርዓት ብሕኛ ጌራ ተመላኺዓ ትኸይድ ኔራ ማለት እዩ። ብዛዕባ ሕኛን ኣብዚ ሕጂ በጺሕዎ ዘሎ ደረጃ ዘመናዊ ኣነቓቕሻ ማለት እዩ። ብዛዕባኡ ወይዘሮ ሃና ከተዕልለና እያ። ቅድሚኡ ግን ሃና፣ ርሑስ ዒድ ኣልፈጥር፣ እንቋዕ ጾመ ረመዳን ተዛዚሙ ናብዚ ክቡር በዓል ዒድ ኣልፈጥር ኣብጽሓኪ ክብለኪ ይደሊ። Thank you እልልታ ሓፍተይ፣ የቐንየለይ። ኣሜን ኣሕቢሩ ንኹላህና። ሕራይ፣ ብኸመይ ኢኺ ናብዚ ሞያ እዚ ኣቲኺ? መዓስ ኢኺ ጀሚርክዮ? እዚ ሞያ እዚ ክጅምሮ ከለኹ ቀዳምነት ትምህርቲ ተማሃሪት እንከለኹ ኣብ ናይ ኣርት ስእሊ ይነጥፍ ነይረ ማለት እዩ። ሕጂ ዋላ ጽቡቕ ተዘይሰኣልኩ ካብኡ ናብኡ ሕጂ ጽቡቕ እየ ብሎ፣ ካብኡ ናብኡስ ጽቡቕ ይስእሎ ነይረ ማለት እዩ። ብድሕሪኡ በዚ እንዳቐጸልክዎ እንዳቐጸልክዎ ምስ ከድኩ ከዓኒ እቲ ድሌታት ናይ ምንቃሽ ከኣ ነይሩ ኣብ ቦትኡ ማለት እዩ። ተማሃሪት ከለኹ እቲ ድሌታት ከኣ ነይርኒ ማለት እዩ። ክርእየን ከለኹ ክንቀሻ ከለዋ ማራ ይስሕበኒ፣ ደስ ይብለኒ ነይሩ ማለት እዩ። ብድሕሪኡ ካብኡ ስቲል ኣብ ትምህርቲ እንዳተማሃርኩ ከለኹ ከምኡ ካብ ሻድሻይ ሻውዓይ ክፍሊ ገለ ክብል እንከለኹ ማለት እዩ። ብድሕሪኡ ክፈታትን ጀሚረ። ከምቲ ዝገብርኦ መቸም ደሓን እዩ፣ ጽቡቕ እኳ ይመጸልካን ድዩ መጀመርያ ስለ ዝኾነ፣ ሽዑ እንታይ ይገብር ኣብ ማማ ማለት እዩ፣ ክገብረልኪ ብላ ደሓን ጸገም የለን ግበርለይ ትብለኒ። ንዓኣ ብቕድም ብፒሮ ገይረ ወይ ብኩሕሊ ገይረ ስእለላ። ብድሕሪኡ ኣብ ርእሲኡ ሽዑ እቲ ቲንታ ሓንሳእ ይወጸካ ብዙሕ፣ ሓንሳብ ይዕበሰካ። ከምኡ እንዳገበርኩ መቸም ኣብዚ ደረጃ እዚ በጺሐ ማለት እዩ። ኣልሓምዱሊላህ። ጽቡቕ፣ ኣብ ናይ ማማ ኢኻ ተላሚድክዮ ማለት እዩ። እወ። ሕጂ ምንቃሽ ክንብል እንከለና ግድን ሰኣላይ ክትከውን ኣለካ ማለት ድዩ? ብኸመይ ኢኻ ከተጥርዮ ትኽእል? እወ፣ እቲ ቀንዲ እቲ ድልየት እንድዩ። ድልየት እንተ ደኣ ሃሊካ ትበጽሖ እንዲኻ። ብዝያዳ ድሕግዘካ ከዓኒ ኣብ ኣርት ኣንፈት እንተ ደኣ ሃሊካ ዝያዳ ከኣ እሱ ይድግፈካ ማለት እዩ። ጽቡቕ ትኸይድ ማለት እዩ። ንዑ ሒዝካ ከኣ ጽቡቕ ትሰርሕ ማለት እዩ። ሕኛሲ ከምዚ ኣዴታትና ክገብርኦ እንከለዋ ዋላ ክበኣ እንከለዋ ከማን ዳርጋ ካብ ዳንገን ንታሕቲ ኣዳወን ስጋዕ እዚ ኩርናዕ ኢደን ማለት እዩ። ኣፍሊሐን ነቲ ሕኛ ብዝግባእ ኢደን ተሓጺበን ንጥዕነን ኣዝዩ ጽቡቕ ምዃኑ እየን ዝገልጻልና ነይረን። ኣብዚ እዋን እዚ ዳርጋ ብዙሕ ኣይርእን እየ ዘለኹ፣ እዚ ምጥፍጣፍ ሕኛ። ከመይ ጽቡቕ ኣለኺ። እሱ ዳርጋ ድበዝሕ ሓይሊ ሕጂ ኣብ ዓበይቲ ኣንስቲ እዩ ዳርጋ ከይዱ ደሎ። ዘን ንኣሽቱ መርዑት፣ ዘን ካብኦን ዕብይ ድበላ ቁሩብተይ ማእከላይ ዕድመ ደለወን ኣብ ምንቃሽ እየን ዝያዳ ዝነጥፋ ዘለዋ። ሕጂ እሱ እቲ ምጥፍጣፍ ዝበሃል ናብ ዓበይቲ ኣዴታት ገዲፈናለን ማለት እዩ። ዝያዳስ እሰን እየን ደዘውትርኦ ዘለዋ ኣብዚ ሰዓት እዚ ማለት እዩ። ዋላ እሱ እውን ኣብአን ክትርእዮ ከለኺ ብጣዕሚ እዩ መልክዑ ድመጸለን። ምስቲ ዕድመ ናተን ግርማ ብጣዕሚ እዩ ግርማ ድህበን ማለት እዩ ንዐአን። ሓፈሻ ንኹላተን ተን ዝንቀሻ ሰባት ማራ እዩ ግርማ ዝህበን። ሕራይ ኣብ ሃገርና ሲ ኪንዮ ደቂ ኣንስትዮ ደቂ ተባዕትዮ እውን ኣብ ገለ ብሄራትና ኣለዉ። ሕጂ ናይ ትግረ እንተመፂና እወ። ዓፋር እውን ቁሩብ ኣሎ። ኣብ ናይ ኣናራ እውን ከምዚ ደቂ ተባዕትዮ እውን ይገብርዎ እዮም። እወ፣ እወ። ሕጂ ኪንዮ መርዓት እውን ትገብር እያ። ብፍላይ ሕጂ ኣብዚ ናይ ብሄረ ትግርኛ እንተ ደኣ ርኢና እወ። ዝተመርዓወትን ዘይተመርዓወትን ዝበሃል ኣሎ። ሕጂ እወ። እተን ዝተመርዓዋ ጎራዙት እንድሕር ኮይነን ሙሉእ ኣእጋረን ኣእዳወን ሕና ይገብራ። ይገብራ፣ እወ። ዘይተመርዓወት ከዓ፣ I think ሓንቲ ሓንቲ ኢዳ ትገብር፣ እወ። ኣብዚ ሕጂ እዋን ግን ክንሪኦም ከለና ዳርጋ ብዙሓት ደቂ ኣንስትዮ ኣሕዋትና መንእሰያት እወ። መልክዑ ቀይሩ ኢና ክንብሎ ንኽእል ይገብራ እወ፣ ኣለዋ። ጽቡቕ ከመይ ኣለኺ እዚ ሕጂ እልልታ ምትእስሳር? ሓፍተይ። እወ፣ ሕጂ ሓፈሻ ዳርጋ ድበዝሕ ጓል ደይተመርዓወት ኣይትገብርን እያ፣ ንእሽተይ መርዓት ተዘይኮይናስ ኣይትገብርን እያ እየን ድብልኦ። ስቲል ሕጂ እውን ይብላ እንዴ፣ ዳርጋ ድበዝሓ መርዓት ኮይና እያ ትኣትዎ ማለት እዩ፣ ነቲ ናይ ሒና ነገር ማለት እዩ። ሕጂ ኣብ ኣዋልድ ክገብርኦ ከለዋ ንኣሽቱ መናእሰያት ኣብ ሓንቲ ኢደን ይገብራ፣ ንመልክዕ ማለት እዩ፣ ንዕአን ንባህታ ደስ ስለ ዝብለን ማለት እዩ። ኣብ ዓበይቲ ክኸውን ከሎ ከዓኒ እሰን ገይረን ከዓ እተን መርዑት ዝያዳ ንዕአን እቲ ግርማ ከዓ ካብ ናይ መናእሰያት ናይ ሲንግል ላይፍ ዝነበረኦ፣ ተኣሽሙ እቲ ኣንፈቱ ይቕይር ማለት እዩ። እቲ ዝነበረኦ ባይታስ ኣንፈቱ ቀይሩ ናብ ሓዳር ክኣትዋ ከለዋ ተነቂሸን ኢደንን እግረንን እዚ ይፈላለ ማለት እዩ። ኣብ ዘይተመርዓወትን ኣብ ሓዳር ዝገበረትን ማለት እዩ። እዋ፣ እቲ ንቅሽና ተኾኒ ተሪና ተኾኒ እሞ ኣጆኺ፣ ክብራት ተዓዘብትና ጸገም የለን። ደጊመ ርሑስ ዒድ ኣልፈጥር ምስ ጽቡቕ ሽሻያት ኢና በዓልና ነብዕሎ ዘለና። ገለ ሕኛ ክትንቅሹን ከተርእየና እያ ወይዘሮ ሃና፣ ናብኡ ከነሰግር ኢና። ክብራት ተዓዘብትና ምሳና ጽንሑ። ምንቃሽ ክንብል ከለና፣ ብሻሽ ጌርና ነፊና ከይሓልፈና ተሓሰር ማለት እዩ። ብሻሽ ጌርና ነፊና፣ ሓሰር ከም ደይሓልፈና ኣጽሪና ነፊና ንዕኡ፣ ቀመማት እቲና ማለት እዩ። መሕረሪ ሒና ናቱ ኣለዎ፣ ቀጠፍ ሻሂ ጌርና እቲ ዘድሊ ነገራት ንዕኡ ኣዳሊና ከምዚኣ ጌርና ቅጥን ድበለት ጌርና ኣብዛ ጎማ መነቀሺት ኣዳሊና ጸኒሕና ኣብዚኣ ንገብራ ማለት እዩ። ሕጂ ምጥፍጣፍን ምንቃሽን እዚ ይፈልዮ ማለት እዩ። ሕጂ ኣብ ምንቃሽ፣ ከምዚ ይፈላለ ድዩ? ኣስማት ከ ኣለዎ ዶ? እወ ኣለዎ። ፍሪ ድበለ ስታይል እንተ ደኣ ኮይኑ እሱ ናይ ሱዳን ኢሉ ተባሂሉ ጽዋዕ። ድቕቕ ድበለ እንተ ደኣ ኮይኑ ከዓኒ ናይ ዓዲ ዓረብ ኣሎ ድቕቕ ድበለ። ከምኡ ከዓ ኣዝዩ ካብኡ ዝደቐቐ ከዓኒ ናይ ህንዲ ተባሂሉ ይጽዋዕ ማለት እዩ። ነናቱ ኣስማት ኣለዎ። እወ፣ ኣለዎ። ኦኬ። ሕጂ ሞር ዝያዳ እተን ደቂ ኣንስትዮ ብፍላይ መንእሰያትና ኣየናይ ይደልያ ሕጂ? እቲ ፍሪ ዝበለት ናይ እወ፣ ዝያዳ ሕጂ ኣብዚ ዘለናዮ ማለት እዩ። ኣብ ዓድና እንታይ ይጥለብ? እዚ ፍሪ ድበለ ናይ ሱዳን ስታይልን እዚ ድቕቕ ድበለ ከዓኒ ናይ ዓረብ ስታይል ማለት እዩ። እዚ ናይ ሂንዲ ኣመና ድቕቕ ድበለ ዝያዳ ኣይጥለብን እዩ ኣብዚ ዓድና። ማራ ስለ ተኣሽሙ ዝኾነ ብዝሕ ድበለ ስለ ዝኾነ እቲ ዲዛይን ኣብ ምጭቕጫቕ ነገር ስለ ዝኣቱ ምስ ናህና ምስ ናይ ዓድና ቆርበት ኣይከይድን እዩ። ሽክረን፣ የቐኒልና። ሕጂ ምስ ተገበረ፣ ምስ ተወደአ ተሰሪሑ ዳርጋ 3 ሰዓት 4 ሰዓት ድኸውን ጎማ ሸፊነን፣ እንዳረሃፀ ስሩሑ እንዳሰርሐ 4 ሰዓት ኮፍ ይብላሉ ማለት እዩ። ዳርጋ ሙሉእ መዓልትስ ኣይውዕላሉን እየን። ኣብ 4 ሰዓት ኣውፂኤን ከዓኒ፣ ዘይቲ ብልዒ ልኽይ ኣቢለን፣ ከይሓፀበኦ ከምኡ ኢለን ውዕላ ከምኡ ኢለን ሓድራ ማለት እዩ። ማይ ክሕፀብሲ የብሉን። ኣብ ምስታይ ከይበፀሐ መታን ብልል ኢሉ ከይከይድ ማለት እዩ። ሕጂ፣ ማለትሲ ዝተፈላለየ ዝኾነ ኬሚካል ገለ ሕወሰ ድዩ ዋላ ብናቱ እዩ ክስታይ? ማለትሲ ንመሕረሪ ገለ ተባሂሉ ዝያዳ ንኽጽልም እንታይ? እወ፣ ሕጂ ዋላ ሓንቲ ነገር ኣይኣትዎን እዩ። ከምኡ ከምቲ ኣዴታትና ዝገብርኦ ዝነበራ እንድዩ። ሕጂ፣ እታ ሒና ምስ ኣዳለኽያ መሕረሪ ናይ ሒና ኣላ ናታ መሕረሪ ንእሽተይ ጥርሙዝ መሕለብያ ማለት? መሕለብያ፣ እወ፣ ንዓኣ ትሕውስላ። እሳ ጌርካ ከዓኒ ቁሩብ ሽኮር ጌርኪ ብቐጠፍ ሻሂ ጌርኪ ትልዕጥጥያ ማለት እዩ። ዳሕራይ ምስ ወዓለት ወይ ምስ ሓደረት ቦኺዓ ትሓድር። ተወሃሂዱ እቲ ዘቃመምክዮ ተወሃሂዱ ስለ ዝሓድር ሽዕኡ ጽቡቕ ይሰቲ ማለት እዩ። ካልእ ዋላ ሓንቲ ነገር ኬሚካል ኣይኣትዎን እዩ። ሕጂ እዚ ናይ ትንቅሽዮ ዘላ ሕጂ ብሓሳብኪ ዲኺ ወይ ዲዛይናት ካበይ ትረኽብዮ ኣለኺ? ሕጂ ኣሎ ገሊኡ ከምዚ ሓሲብካ ትፈጥሮ ባዕልኻ ዝመጸልካ ከምዚ ድኾነ ነገር ርኢ ኣቢልካ ምሽ ድኾነ ከምዚ ስእሊ ነገር ዋላ መጋረጃ ጥምት ኣቢልካ ሕጂ ንበሎ እንድሕር ንእሽተይ ፍላወር ነገር ኣላታ ከምዚ ሞያኻ ስለ ዝኾነ ትጥምታ ምሽ ገለ ነገር ሽዑ ንዓኣ ትምልእ ኣላ ካብኣ ወሲድካ ማለት እዩ። ገሊኡ ከዓኒ ብኢንተርኔት ዝመጽእ ብኢንስታግራም ብኻልእ ዳውንሎድ ጌርኪ ካብኡ ከዓኒ ወሲድኪ ከዓኒ እንዳጉደልኪ እንዳመላእኪ ከም ድጥዕመኪ ጌርኪ ትፈጥርዮ ማለት እዩ። ጽቡቕ ብሓቂ ፈትየ። ጽቡቕ ናትከይ እልልታ። ክቡራት ተዓዘብትና፣ ከም ትዕዘቡና ዘለኹም፣ በዚ እንዳሰራሕካ፣ በዚ ቡን እናሰተና ኢና ዘለና። ድሮ ኣወል ቡን ፈሊሓ ንቋደስ ኢና ዘለና። ገና ስራሕና እውን ኣይወዳእናን ዘለና፣ ቀጻሊ እዩ ዘሎ። ኣነ እውን ደድሕሪኣ ተሰሪዐ እዩ ዘለኹ። ክቡራት ተዓዘብትና፣ ንስኹም ብወገንኩም ኣዝዩ ደስ ዘበለ ሰናይን ብሩኽን ዒድ ተሕልፉ ትብሉ ተስፋ ንገብር። ሕቶታትና ዕላልና ጌና ቀጻሊ እዩ ዘሎ፣ ምሳና ጽንሑ። ከመይ ዓይነት ዲዛይን ኢኺ ትደልዪ እልልታ? ፎሬ ክገብረልኪ ዋላ ደቂቕ እንታይ ደስ ዝብለኪ ንዓኺ? ንዓይ ዝኾነ ማለትሲ ንዓኺ ዝያዳ ሞር ጽቡቕ እዩ ዝበልክዮ እሞ ካብቲ ናትኪ ክእለት ባዕለይ ክመርጸልኪ። ኣብ ሕኛን ቲንታን ሕጂ ነጻጽሮ ኣይኮናን ዘለና፣ እዋ። ግን ኣየናይ ዝያዳ ሞክስቲ ኣለዎ? እዚ ኣብ ሒና ዝያዳ እቲ ኬሚካል ስለ ዘይብሉ እቲ ጽባቐ ዝያዳ ኣብ ሒና ኣሎ ማለት እዩ። እዋ። ዋላ ነቲ ወዝ ከማነይ ንምብራህ ናይ ነብስኻ እሱ ዝያዳ የብርሃካ። ካብ ቀደም ዳሕራይ ባህልና ስለ ዝኾነ፣ ካብ ቀደም ስለ ዝጥቀማሉ ዝነበራ ኣዴታትና፣ እዋ። እሱ ፈሊጠን እየን ዝጥቀማሉ ስቲል ክሳብ ሕጂ ማለት እዩ። ቆርበትካ የብርሃካ እዩ፣ ኣብ ርእሲኡ ረስኒ ውሽጢ የውጸልካ እዩ ናይ ነብስኻ። ሕጂ እቲ ቲንታ ቁሩብ እንታይ ኣለዎ? ኣብ ኣለርጂ ዘለዎ ሰብ ቁሩብ የሰክፈካ። ኬሚካል ስለ ዘለዎ እወ፣ ኬሚካል ስለ ዝኾነ ቁሩብ የሰክፈካ። ዳርጋ መብዛሕትአን እውን እጥቀማሉ እንድየን። ስቲል ኣነ እውን ገይረዮ ኣለኹ ብኢደይ ማለት እዩ፣ ኣለርጂ ስለ ዘይብለይ። እወ። እምበር ኣለርጂ ዘለወን ሰባት ቁሩብ ተኣሽሙ ኮነን እዩ እሱ፣ ኣለርጂ ገብረለን እዩ። እዛ ትሰርሕላ ዘለኻ፣ ትንቅሽላ ዘለኻ እንታይ እያ ሕጂ? ብኸመይ ኢኺ ተዳልያ? ባዕልኺ ዲኺ ኣሲርኪ? እወ፣ እዚኣ ሕጂ ጎማ እንድያ፣ ጎማ ናይ ጻባ እየ እዛ ሒዘያ ዘለኹ፣ ጎማ ናይ ጻባ እንድያ። ባዕለይ የጥቕልላ ማለት እዩ። ከምታ ተድልየኒ ዓቐን ገይረ የጥቕልላ። ኣግፊሐ ድየ ክገብራ፣ ኣጽቢበ ድየ ክገብራ፣ እታ ንዓይ ትጥዕመኒ ገይረ ጠምጢመ ፕላስተር ገይረ የተሓሕዛ ማለት እዩ። እወ። ከምዚኣ ገይረ ከዓኒ ይጥቀመላ። ሕጂ ኣባና ጥራሕ ድያ ከምዚኣ ዋላ ኣብ ካልእ ክፍለ ዓለማት እውን፣ ብኸምዚ ዓይነት መሳርሒ እወ፣ ትጥቀሙ? ኣብ ካልእ እውን ከምዚ ዓይነት መሳርሒ ገይረን እየን ዝጥቀማሉ። ከምዚኣ ትስራሕ ባዕለን ዝሰርሓኣ፣ ከምዚኣ ገይረን ከኣ ጥቀማላ ማለት እዩ። እዚኣ ዝውትርቲ እያ ኣብ ሙሉእ ዓለም ማለት እዩ። ሕጂ ሽም ኣለዋ ድዩ እዚ ዲዛይን ትብልያ ዘለኺ? እታ እዚኣ ሕጂ ደቃቕ እያ ትበሃል፣ እዛ ዲዛይን ደቂቕ፣ ከምዚ ናይ ዓረብ ዓይነት ስታይል ማለት እያ እዛ ዝገብረልኪ ዘለኹ። ደቃቕ ተባሂላ ትጽዋዕ ማለት እዩ፣ ፍላወር ዘለዋ። ሕጂ እዘን ዓማዊልኪ ማለትሲ ተጠቀምቲ እዚ ክሕነና ክንቀሻ ክመጻ ከለዋ ባዕለን ድየን ዲዛይን ዝመርጻ ዋላ ባዕልኺ ኢኺ ትገብርለን? እወ፣ ሕጂ እቲ ድሌታት ናይ ሰብሲ ካብን ናብን ስለ ዝፈላለ፣ እወ። ሕጂ ኣብ ሞባይለይ የዳልዎ ምሽቲ ስእልታት። እወ። ዝተፈላለየ ዓይነት ዲዛይን ገይረ ኣዳልየ የምርጸን ማለት እዩ። ገሊኤን ፍሩይ ድደልያ ኣለዋ፣ ደቂቕ ድደልያ ኣለዋ። ኣምሪጸ በቲ ሰን ዝመረጽኦ፣ ካብኡ ናብኡ ኸኣ ቁሩብ ከኣኒ ሓግዝና ተይለናኒ ኸኣ ምስአን ኮይነ ኸኣ ምርጫ ይህበን ማለት እዩ። ዝያዳ ንሰን ክዓግባለይ ስለ ዝደሊ ምርጫ ይህበን። ሕጂ ንኽነቅጽ ክንደይ ግዜ ይወስደሉ ማለት እዩ? ንምንቃጽ ሕጂ እቲ ናይ ነብሲ ናይ ሰብ ይፈላለ? እወ፣ ይፈላለ እዩ። እቲ ረስኒ ናይ ሰብ እዩ ዝውስኖ። ሕጂ ከምዚ ዝበልኩኺ ውሽጢ ረስኒ ኣመና እንድሕር ኣለወን ኮይኑ፣ ኣብ ምንቃጽ ቀልጢፉ ይነቕጸለን። ዝሑል ድሕር ኮይኑ ነብሰን ከኣ ቁሩብ ድንጉይ ይብል ማለት እዩ ኣብቲ ምንቃጽ። ክንደይ ሰዓት ወስድ ማለት እዩ? ካብ ሰዓት ኣይነውሕን እዩ። ሕጂ እንታይ ተሓዊስዎ ኣሎ ነዚ ሕኛ? ማለትሲ ፍልይ ዝበለ ጨና ጣዕሚ ኣለዋ። እወ፣ ትጨንወኪ ኣላ ዶ? ንሳ እታ ማሕለብ እያ። ኣብ መሕረሪት ናይ ሒና፣ እወ። እሳ እታ ጨና ዘላታ። እሳ ነቲ ሕኛ ተንቅጾ ተብሎ ማለት እዩ? ተሕርሮ። ተሕርሮ። እወ፣ ተድምቆ ንሳ እያ። እወ። ካልእ ተወሳኺ እንታይ ኣለዎ? ካልእ ተወሳኺ ሽኮር ኣለዎ፣ ለይሙን ኣለዎ፣ ቀጠፍ ሻሂ ከዓ ማለት እዩ። በታ ቀጠፍ ሻሂ ትልዕጠጥ። ዋው። ይሄ በታ ጽብቕቲ ኣላ። ብጣዕሚ። ተዋሃብቲ። ግዜ ዘይብልና እምበር ዋላ እግሬ ዋላ ኩሉ ኢደይ እውን ክገብረ ይጸላእኹ ነይረ። ቲንታ ሕጂ ኣብ ግዜ ዝያዳ ይቁጥበለን ንሱ እቲ ቲንታ። ግዜ ስለ ዘይወስደለን ብፍላይ ኣደ ቆልዑት እንተ ደኣ ኮይነን፣ ህውኻት እንተ ደኣ ኮይነን ድኾነ ከምዚ ህውኽ ፕሮግራም እንተ ደኣ ኣለወን ቲንታ ይገብራ ማለት እዩ። ሕጂ ሙሉእ ክልቲኡ ኣእዳውካን ኣጋርካን ክትንቅሽዮ ክንደይ ይወስደልኪ ግዜ? ሰዓት እንድዩ፣ እንተነውሐ ከዓ ሰዓትን ፈረቓን ይወስደለይ። ሓንቲ ሰብ ኢዳን እግራን ክገብረላ። ራእያ እስኪ። ናይስ። ጽብቕቲ ኣላ። ዋው፣ ኣዝዩ ደስ ክብለካ፣ ብጣዕሚ ጽቡቕ። ኣነ ፈትዮ ናይ ዒደይ ተነቅሸ ኸይድ ኣለኹ። ኣዝየ ዘመስግነኪ ሃና። ደጊመ እንኳዕ ኣብቅዓኪ፣ ርሑስ ዒድ ኣልፈጥር ምስ መላእ ቤተሰብኪ ክኾነልኪ ይምነየልኪ። የቐንየለይ። ኣነ እምበር የቐንየለይ። Thank you። ክቡራት ተዓዘብትና፣ ሕጂ እውን ክንቅጽል ኢና። ብዛዕባ ናይ ኣዴታትና ዝገብሮ ሕኛ ዒላም ጭቡጦ ወይ ዝጥፍጠፍ ኢና ክንርኢ፣ ናብኡ ክንሰግር ኢና። ምሳና ጽንሑ። ሕኛ ሲ መጀመርትኡ ክንብል እንከለና ኣዴታትና ነቲ ሕኛ ኣፍሊሐን ሙሉእ ኣጋረን ኣእዳወንን ይሕጸብኦ ነይረን እየን። እዚ ካብቲ ፈለማ ሕኛ ዝጀመረሉ እዩ ዝበሃል። ብኸመይ እዩ ዝዳሎ? ከመይ ገይረን ዝሕጸብኦ? ንምንታይ እዩ ነይሩ? እታ ሒና ኣብ ሸሓነ ገይረን ከምዛ ንሪኣ ዘለና ማይ የብዝሓላ ዝያዳ። ካብቲ ናይ ምንቃሽ ከዓ ዝያዳ እሱ ይቐጥን ማለት እዩ። ማይ ምልእ ኣብልኦ፣ ብድሕሪኡ ኣብ ሓዊ የሰኽትታ ማለት እዩ። ኣብ ሓዊ ገይረን ሽንፋእ ከዓ ገብራሉ። ሽዕኡ ቁሩብ ፍልሕ ክብል ክጅምር ከሎ እግረን እትየን ይሓጽብኦ ማለት እየን ብኡ። ኢደን እውን ከምኡ ማለት እዩ። እግረን ምስ ወድኣ ኢደን ከዓ ከምኡ ገይረን ይሓጽብኦ። ሕጂ ንጽባቐ ድዩ ዋላ ካልእ ፍሉይነት ክስታይ ነይርዎ? ማዕረ ክንደይ ጽባቕነት ነይርዎ ክትብል ትኽእል? እዋይ፣ ጽቡቕ እዩ። ንዐን ኣብአን ክትሪኦ ከለኻ ብጣዕሚ እዩ ዝስሕበካ። ይቐይሓለን እዩ እቲ ኣካላተን። ኣብ ርእሲኡ ከዓኒ ዝያዳ ንጥዕና ኢለን ከዓ ይጥቀማሉ ማለት እዩ። ንጅማውተን ንመበራበሪ ኢለን ይጥቀማሉ ኣዴታትና ማለት እዩ። እተን ዓበይቲ። ሕጂ እዚ ትሕጸቦ ዘላ? ሙምሳቕ ይበሃል። ሙምሳቕ። እወ። ሒና ሞሲቕና ገለ እየን ድብላ ክንሰምዐን ከለና ማለት እዩ። ዳርጋ ኣብ ዝበዝሓ ብሄራትና እውን ተዳሪና ኣዴታትና ዝበዝሕ እዋን ብከምዚ ምጥፍጣፍ ጥራይ ዘይኮነ ይሕጸባ። ከምዚ ገይረን፣ እወ፣ ይሞስቆኦ። እወ፣ ከምኡ በሃል ማለት እዩ። ከምዚ ትገብሮ ዘላ ሕጂ ከምኣ ገይረን ይጥቀማላ ነታ ሒና ማለት እዩ። ሕጂ ስጋዕ ዝቐይሕ ድየን ዝሕጸቦ ዋላ ሓንሳእ ተሓጺበን ይገድፎ እየን? ይገብረኦ እንድየን ኣብ ሓዊ እንድዩ ዝስኽተት ዝያዳ ይዕር እዩ ምስ ፈለሐ ከዓኒ የውርድኦ ማለት እዩ። መሊሰን ከዓ ከም እንደገና ከዓ ይገብራሉ። ህድእ ምስ በለ ከዓ ይጥቀማሉ። ይእኪልና ምስ በላ ባዕለን ከዓ ሽዕኡ የብላ ማለት እዩ፣ ይውድኣ። ስጋዕ ዝቐይሕ ሲ ይጸንሓ ማለት እዩ። እወ፣ ቅይሕ ምስ በለለን የቋርጽኦ፣ ተሓጻጺበን ይውድኣ ማለት እዩ። ካብቲ ሒና ይወጻ። ኣዝዩ ደስ ዝብለኒ ገሌና ኣዴታትና ክርእየን ከለኹ ቅድም ሕጂ እኳ ብዙሕ ኣይገጠመንን። ሓቅኺ። ግን እቲ ነብሰን ቀይሕ ዝኸውን ቀይሕ ይኸውን። ደስ ዝብል ክትሪኦ እወ፣ ጽቡቕ ብጣዕሚ። ሓቅኺ፣ ጽቡቕ ኣለኺ። ሕጂ ድማ ሕኛ እንታይ ኢና ክንብሎ ሕጂ እዚ? እዚ ከዓ ምጥፍጣፍ ይበሃል። እወ። ኣይንፈይን እዩ ከም ዘለዎ ምስ ሓሰሩ ዋላ ተኾነ ሽግር የብሉን ማለት እዩ። ኣዴታትና ዝያዳ ከዓ እንታይ የእትዋሉ? ሑመር ይገብራሉ። እወ፣ ሑመር ከዓ ይገብራሉ እየን፣ የእትዋሉ እየን ንኽጽብቐለን ማለት እዩ። ሕጂ እዚኣ ወዲእናያ ምሽ ከምዚኣ ጌርና እልልታ ህፍፍ ምስ በለት ሃፊፋ ኣላ። ሕጂ ንባዕላ ራእያ ጎማ ኣእቲና። ኩሉ ግዜ ጎማ ኣብ ሒና ዝያዳ ተራ ኣለዎ። ጎማ ምስ ተሸፈነ ምርሃጽ ይጅምር። ሽዑ እዩ ናይ ምትሓዝ ስርሑ ድጅምር እቲ ሒና። ከምዚ ትዕዘቡና ዘለኹም ብኣጋጣሚ ዒድ ኣልፈጥር ዝተዳለወ ሽሻይ ተቋዲስና ብዛዕባ ሕኛን ኣገዳስነቱን ኣብዚ ሕጂ ዘሎ ዘመናዊ ሕኛ ምንቃሽ ማለት እዩ ኢና ክንከታተል ጸኒሕና። ወይዘሮ ሃና ብስመይን ብስም ተዓዘብትን ኣዝየ ዘመስግነኪ፣ ርሑስ ዒድ ክብለኪ ይደሊ። ብሓፈሻ ኩላትና ዘለኻን ኣዴታትናን ኣሕዋትናን እውን ብጣዕሚ ኢና ነመስግነክን። ዝኾነ ሽሻያት ኣዳሊኸን ንዓና ተቐቢልክናን ኣለኸን ብጣዕሚ ኢና ነመስግን። ኣብኡ ከለኸን መገደይ መጠረሽታ ማለት እዩ ናይ ዮሃና መልእኽቲ እንተለኪ ብኣጋጣሚ ናይ ዒድ ኣልፈጥር ንፈተውትኺ መሓዙትኪ ስድራ ቤትኪ ክተመሓላልፊ ዕድል ክንህበኪ ኢና። ሕራይ የቐንየለይ ኡሉ ሓፍተይ። ኣብ ኣዲስ ኣበባ ዘሎ ኣቦይ ነጋሽ፣ ሓወይ ኣዩብ፣ ከምኡ እውን ኣብ ዓዲ ጥልያን ደላ ሓፍተይ ፌሩስ ምስ ሰብኣያ መንሱር፣ ሓፍተይ ዩስራ ምስ ሰብኣያ ናስር፣ ከምኡ እውን ነጃት፣ ብዓቢኡ ኸኣ ዝፈትዎ ወደይ ወሲም፣ ማማየ ኸኣ ሓያት ሳልሕ፣ ርሑስ በዓል ዒድ ክብሎም ይደሊ። ብዓቢኡ ከኣኒ፣ ኣብዚ ስራሕ እዚ ምሳይ ዝተሳተፋ ሕሩያ፣ ኣይዳ፣ ኑራ፣ ሙና ማለት እዩ። ብዓቢኡ ከመስግነን ይፈቱ። ዘይነብ እውን ኣላ ምሳና ማለት እዩ። ኩላተን ሙና መብራት ድበሃል ኣለዋ፣ ጀሚላ፣ ዳርጋ ብዙሓት እየን ስድራና። ንኩለን ኩሉ ዓም ወኣንቱም ብኸይር ክብለን ይፈቱ ማለት እዩ። ብዓቢኡ፣ ኣኮታተይ እውን ኣብ ደገ ኣለውኒ፣ ንዕኦም ሓፈሻ ኩሉ ዓም ወኣንቱም ብኸይር እብሎም። መላእ ህዝቢ ኤርትራ ኩሉ ዓም ወኣንቱም ብኸይር። ብዓቢኡ ከኣኒ ሚኒስትሪ ዜና ኣሕዋተይ በዓል እልልታ፣ ኩላትኩም በዓል ራፊ፣ ኣማን፣ ሓውና ኣስመሮም፣ ራሕማን፣ ዓብሰላምን ሓናን መንሱርን ርሑስ በዓል ዒድ እብለን ንዐን እውን ማለት እዩ። ሽኩረን። ክቡራት ተዓዘብትና፣ ብኣጋጣሚ ዒድ ኣልፈጥር ዝተዳለወ ትሕዝቶ መደብና ከምዚ ክትከታተሎ ዝጸናሕኩም እዩ ነይሩ። ደጊመ ንመላእ ህዝቢ ኤርትራ ኣብ ውሽጥን ወጻእን ዘሕለፍናያ እዛ ወርሒ እዚኣ ዘለናያ ማለት እዩ ድርብ በዓላት ኢና ኣሕሊፍና። ጾም ኣርብዓ ተዛዚሙ፣ በዓል ፋሲካ፣ በዓል ትንሳኤ ኣሕሊፍና። ሕጂ ድማ ዒድ ኣልፈጥር ኢና ነብዕል ዘሎና። ስለዚ ንመላእ ህዝቢ ኤርትራ ኣብ ውሽጥን ወጻእን ብፍላይ ድማ ንሓይልታት ምክልኻል ኤርትራ ርሑስ ዒድ ኣልፈጥር እንቋዕ ኣብቅዓና ኣብዚ ክቡር በዓል ክብል ይደሊ። ኣብዚ ምሳና ዝወዓሉ፣ ኣዋሃዲ መደብ ራፋኤል ጁዘፐ፣ ከምኡውን ሰኣልቲ ኣስመሮም ይስሓቅ፣ ኣማን ተኽለ ብሓንሳብ ኢና ውዒልና። ከመስግኖም ይደሊ። ምስ ተረፉ መደባት ኤሪ ቲቪ ክገድፈኩም እየ። ብወገነይ ብሩኽ ምሸት እናበልኩ፣ ጌና ናይ በዓላት ትሕዝቶታት እውን ቀጻሊ እዩ ዘሎ።